سينما سمرة كابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة سلام وسناي نعكم كبرات تخطاتلتي نايزا channel نناي وتر مكتتالكم أقدمنا بخبري إن أمسجنا نعمل لهم تحسوا زينات سبورت كنسجرينا صعبنا عبسيني ما سمرت أطعم زمك نحولي عاما كوميدي دراما علالات وزاتات سبورت في الميتا روبيل تسفا ميكائيل مس إثيوبياويت كلبونا تسأمبيروم حلقة هاجراويت غانتا إيرتران تسأوتا غانتا كيح بحر نزنبرة أبسوتا سيكافا كلتشحن عسران قوخب تباهيلو استمرت أن روبيل تخلى ميكائيل مس إثيوبياويت غانتا قعس أجري إثيوبيا بونا بوغعي تسأمبيروم روبيل مزا غانتا كساب سنة كلتشحن عسران كلتن كزنحو زخل وعل كمستفرار متفليت أولوم أبشحن تشعة 176 كمستمسرتت زنقر لا كلبونا أبليق إثيوبيا عبلاليت كوين أتغطر زلا عباي كلبيام عباي هاجراويت غانتا إيرترا أبتي كاب عسرات تحساس كلتشحن عسر شعتن جميرو نسلست سامنتات أب أوغاندا استخايدة ودراسي كافا مستافا ذكر كوينو روبيل تسفا ميكائيل ملوم تساوتي ما أكلاين مبرقان أفريقيا بليسو بلوز تساوتاي ودراسي كافا يغاندا عبيت كوينو مشلامو أير الساعن كاب تزر أيو بقعت استل على دما حانتناي تشاينا كلب مسؤول الأم صفافكوا بسيحة انت نبرت تسمم عقنا بسنك كورونا فيروس يكسر كيلوم بدحرز دما روبيل ناب إثيوبياويت كلبونا كوقام متجددوم ونينو وبزلو توهبو أبز سلف كايو مالت أما أكل مكل خالن متقعن بطاطات بعد معنات كتساوى الزخل مترون 8 شوعتن زقموتو 7 كيلوغرام زخبداتن روبيل بهدوء بهارياتوني لليوم عدالوت مدب سبورت سينما سمرة روبيل تخلى ميكائيل تصبقنا يتصوتا غزي كخونلو سناي منيوتوم يغلصوم مرهاوي قدوس نابزور تركيا معدوم مسكلب أستانا تترنفو زودادر زلو إيرتراوي بروفيشنال تقداداماي بشكلتا مرهاوي قدوس أبتي كاب سنبت 11 كساب 18 ميازيا زكايد ببريزيدنتال زفلق زور تركي نغانتو وكيلو كساتف مخانو تفليت زور تركي ناي كلتا نطبي عقن زلو كوينو أبزع عمت أبشمونت مدرخات استخفافة بتقلالا 1340 كيلومتر رحق أز شفن وددر كايديوم ود 27 عامت مرهاوي قدوس أب كتشحن 19 غانتو وكيلو أبز وددر أبز تساتفلو أب حمشاي مدرخ نايتو وددر سالساي درجة كحزن كلو بحافشاناي غزينة بخاء سالساي كوينو وددرو بمفصام أب بوديوم كديب كيلو منبارو يذكر أب كتشحن 13 وناتنا البرهانة مسكلب إيروب كاراب زنبرلو بكوين ستيج نتفلت نايزو زور سالساي مدرخ بمعوات نتا بغزي عوت نزخونة تقداداماي اتوهب بيج أمالي كلبسا كيلو منبارو زر الساعي كونن مبابي أنصار PSG دويلوم كيليان مبابي نت PSG زقربلو زلو تدغاغامي وعلناي محداس طلب بقصال تقاومو يسمع كم زلو تحبيروم اتكوخو فرنساوي اتقعي مس PSG كساب كرامات 2022 زصنحو وعلوكا تلو مستا كلب ننويح عمتات ناي مصوات مدب سلا زيبليو حدش وعلناي مختام تخولو زقاوم زلوم وعلو نخ حدث بقصال تخو زلان زاق تسفا زي رخبتو PSG نتوسخ 5 عمتات وعلو كحدث سلا كم اتدليا اتغلص بمسرت غازيت تليغراف أبز جزيز مبابي أب PSG كسان حل زلو تخورو 500 مئتاوي تراي كوينو بمهلاو وعلو مسود أكوات مخانو تردم دايركتور سبورت PSG ليوناردو كلوبون بزعبا منو وحو علتا تصاوت تأمل كتا أبز غربا جزيز ررب كتاكايد مخانا بمحبار كان مبابي نيمار اندما أوتاو زينا كسوم علو تسبيت كم زلوهم آنا سيروم حجقنا كلو أدهوهم أمعوا شامبيونس ليج كم زقبروه أبريهم أب قطم شامبيونس ليج أنصار بارسا هاتريك بمسرح سمون عداقو انسما
ሰማይ ዝዓረገ ኣጥቃዓይ ምባፔ ምስ ከም በዓል ሪያል ማድሪድን ሊቨርፑልን ብስፍሕ ዝበለ ርክባት ይገብር ከም ዘሎ ይግለጽ ብረቡዕ ምሽት አንጻር ባየር ሙኒክ ኣብ ዝተኻየደ ግጥም ሻምፒዮንስ ሊግ 2 ሽቶታት ብምእታው ክለቡ ተዓዊታ ክትወጽእ ሓያል ኣስተዋጽኦ ዘንጸባረቀ ምባፔ ክጽምበራ ብሂጓ ዘሎ ክለብ ሪያል ማድሪድ ኮይና ከም ዘላዩ ዝሕበር ምባፔ ብሰንኪ ኣብ ሃገራዊት ጋንታ ፈረንሳ ዘንጸባረቆ ብቕዓት ብማዕከናት ዜና ሃገሩ ንዝወረዱ ኣሉታዊ ጸብጻባትን ሸፈነታትን ስለ ዘይተቐበሎ ካብ ፈረንሳ ክወጽእ ብህ ከም ዘሎ ዝግለጽ በት ኮይኑ በት ግና ነቲ ኣብ ልዕሊኡ ዝወርድ ዘሎ ዓሌታዊ ጸርፍን ጸለመን ምህዳእ ካብታ ሃገርን ክለብን ወጽኡና ማድሪድ ክኸይድ የቋምት ከም ዘሎ ይንገር ክሳብ ኣብ ፒኤስጂ ዘሎ ድማ ንነፍሱ ነታ ክለብን ክሐጉስ ከም ዝጽዕር ኣገንዚቡ حلقة ليفربول محبراوي مراقبيتات كم زي تقام أفليتهم حلقة غانتا ليفربول جوردان هندرسون نت بمنقد محبراوي مراقبيتات أبلع تصوت زور زلو على تاوت صرفن كال إن مقوام ناي محبراوي مراقبيتات أدرشاتات وكدوم سسوم كم زمرت أفليتهم هندرسون منتهم بزي تفلت وسبات أبلع تصوت دق غانتو عمت صرفني فتصام كم زلو تغيسو اتي كابسنا مقبار وصاز فتصام زلو تغبارات كساب زي تقارص محبراوي مراقبيتات كم متقاما قارصو كم زلو رديوم نسو أسعيبو أما أكلاي سمون أبستخايدة صوتا شامبيونس ليج ليفربول بريال مادريد سلسة بحادة تسعيرا مسوطت نود عسران كلتن عمد سألي منجليزاوي تصوتاي ليفربول ألكساندر أرلودن نود عسران شدشان عمد كفافال ليفربول نابي كيتان بمنقد إنستغرام ناي هبين بانانا سأل كم ستلاك بمحبار ناف سنغالاوي أتقعي ليفربول ساديو مانا دما أنتا غوريلا نكلابي قديف كاوت سأزبل صحف بإنستغرام ستادو ناي بحق زحفر سلزخونا زملكتو أكال قلطف مقتخ قبرلو صويعم منناتهم بزي تفلت وسبات ኣብ ልዕሊ ተጻወት ሊቨርፑልን ካልኦትን ዝወርድ ዘሎ ዓሌታዊ ጸርፊ ዝመን ቀሊኡስና ኣምራኣዊ ነውፅን ጸቕጥን ክሳብ ዘየቋረጸን እቲ ማሕበራዊ መራኸቢታት ድማ ምሁራትን ሓላፍነታውያን ሰባትን ክሳብ ዝቆጻጸርዎን ኣነ ምስ ልቢ ዘይብሎም ዓያሹ ሰባት ይህን ሚህን ስለ ዘይብል ማሕበራዊ መራኸቢታት ምጥቃም ኣቋሪጸ የለኹ ብምባል ዘለዎ ተሪር መርገጺ ኣፍሊጡ ኮኾ ፈረንሳዊ ኣጥቃዓይ ነበር ቴሪ ሄንሪውን ኣብ ዝሓለፈ ሳምንታት ነቲ ኣብ ልዕሊ ተጻወት ዝፍጸም ዘሎ ዓሌታውን ካልእን ጸርፊ ተቃውሞኡን ምስማዕ ኩሉ ዓይነት ማሕበራዊ መራኸቢታት ከም ዘቋረጸ ኣፍሊጡ እዩ ኣብ ፌስቡክ ትዊተርን ኢንስታግራምን ክሳብ ከባቢ 6 ሚልዮን ተኸታተልቲ ዘለዎ ሄንሪ ማሕበራዊ መራኸቢታት ዕላምኡ ስሒቱ ስለ ዘሎ ኣብዚ ግዜ እዚ ካብ ጥቕሙ ጉድኣቱ እናበዝሐ ይመጽእ ከም ዘለውን እግረ መንገዱ ንወነንትን ኣዳለውትን ሓላፍነት ከልዕሉ ወቂሱ መንግስቲ ብሪጣንያ ነዚ ሞራል ተጻወት ዝሰብር ዘሎ ጸለመን ጸርፊ ንምውጋድ ንምቁጽጻሩ ይሰርሕ ከም ዘሎ ይዝሕብር بول سكولس مانشستر يونايتد نهالاند كتعدقو عامي اللوايلو بول سكولس كلبات يونايتد انشرس نهالاند كعدقو عامي زلوان كلتا كلبات مخانن تزاربو ابز غزيزي اب عالم كعس اقر واقو ازيو كبير زلو ود 10 عامت هالاند بزحات كلبات عد انجليزي طايقالو كم زلوا زفلطيو سكولس اب زربو اب ليج اوروبا بحامس مشت اب لعلي غرانادا كلتا بادو تعاويتا زلا ناي قدم كلبو مانشستر يونايتد نت بلوز نرويجاوي اتقعي كتكسرو كم زي بلا نمعكنا زينا بيت سبورت حبيروم وكيل هالاند مينوراي ولا مس ولادي هالاند بمخان نهالاند كابورسيا دورتموند ناب كالوت عبيت كلوات اوروبا نخسغاغرو اب حيال صعر ركباتن كم زركبو يزنغر سكولس ام مغلصيو غدا هالاند اينت كلب عم الله كتغزو يزوسنوم وقح صبحن هالاند كعدغا دمصن زسمع زلوا بارسان ريال مادريد دما 150 مليون باوند هيبن كعدغو عاميه بلنن كبل ابريهم مانشستر سيتي دما عامقاتلوا غوارديولا غنا كند زمطنه ገንዘብ ከፊሉ ንሃላንድ ክዕድ ከም ዘይመርጽ ገሊጹ
ተጻወቲ አርሰናል ብጽፍዒት ክበራበሩ ለዎም ተባሂሉ ገዲም ተኸላኻሊ አርሰናል ማርቲን ኮወን ኣብ ድቃ ዘለው ተጻወቲ አርሰናል ንኽበራበሩ ኣብ ገጾም ሓንቲ ጽፍዒት የድልዮም ኣሎ ክብል ምስማዕከን ዜና ቢት ስፖርት ኣብ ዝገበሮ ዝርርብ ሓቢሩ ተንታን ስፖርትን ደጋፊ አርሰናልን ዝኾነ ማርቲን ኮወን አስዒቡ ጋነርስ ደቂሶም እዮም ዘለው ቅድሚ ጸወታ ምጅማሮም ሓደ ሰብ ብጽፍዒት ዘበራብሮም ይደልለው ብምባል ሕርቃን ብዝተሓወሶ ርእዩ ተሂቡ ብሰንኪ ምፍዛዝ እዞም ተጻወቲ እታ ክለብ ዘጋጥማ ዘሎ ስዕረትን ውርደትን ደገፍታ ዘይወጽእ ጓህ ኮይኑዎም ከም ዘሎ ኸኣ እቲ ወዲ 54 ዓመት ኣሚቱ ንሱ ነዚ ዝገለጸ በሐሙስ ምሽት ኣብ ዝተኻይደ ግጥም ርብዕ ፍጻሜ ኤውሮፒያን ሊግ ኣብ ልዕሊ ቼክ ሪፐብሊካዊት ክለብ ስላቪያ ብራጎ ሓደ ባዶ ክትመርሕ ዘምሰየት አርሰናል ኣብ ተወሳኺ ግዜ ሸቶ ኣትዋ ማዕረ ድሕር ምውጻእ ዝተሰምዖ ጓሂ ኣብ ዝገለጸሉ እዩ ኣብቲ ግጥም ተጻወቲ አርሰናል ብዙሕ ዕድላትዮም ክኸስሩ ምስዮም እንተኾነ ተዓዊቶም ሙሉ ክወጹ ዝግብኦም ዝነበረ ግጥም ሰኣን ዓወቶም ምዕቃብ እቲ ጸወታ ክዛዘም 2 ደቂቕ ምስ ተረፎ ብስላቪያ ፕራጎ ሸቶ ኣትዎም ማዕረ ምውጽኦም ንዓይ ኣዝዩ ኣጉሂኑሎ ድሕር ምባል ንጋነርስ ካብ ድቃሶም ብጽፍዒ ዘበራብር ሰብ ክመጽእ ኣለዎ ኢሉ ንኣሰልጣንታ ክለብ ኣርቴታ ኣመልኪቱ ኣብ ዘፍሰሶ ሓሳባት ድማ ማርቲን ኮወን አርቴታ ንፉዕ አሰልጣን እዩ ነቲ ጸወታ ድሕሪ ዕረፍቲ ብዝገበሮ መተካእታ ተጻወቲ ናብ ረብሑ ኣውዒልዎ እዩ እዚ እንከሎ ግና ተጻወቱ ግብረ መልሲ ኣብየሞዮም ዘለው ክብል ኣብቲ ወዲ 39 ዓመት መንእሰይ አሰልጣን ዘለዎ ኣድናቆቱ ገሊጹ ኣብ ግጥም ዩሮ 2020 ፓስፖርት ክታበት ኮቪድ ክህሉ ጻውዒት ቀሪቡ ዓበይቲ ኣካላት ስፖርት ኤውሮጳ ቁጽር ናይቶም ንግጥማት ኤውሮጳ 2020 ክዕዘቡ ናብ ሜዳታት ዝመጹ ሰባት ክውስኽ እንተደኣ ኮይኑ ፓስፖርት ክታበት ኮቪድ ከም ሓደ ረቋሕ ኮይኑ ክቐርብ ከም ዝደልያ ሓቢረን እተን ነቲ ደብዳቤ ጽሒፈን ክታመን ዘንበራ ኣካላት ስፖርት ኤውሮጳ ከም በዓል ኤፍኤ ፕሪሚየር ሊግ ኢኤፍኤል ዊምበልደን ሲልቨርስተን ኤልቲኤ ኢሲቢ ኩዕሶ እግሪ ስኮትላንድ ሊግ ራግብን ማሕበር ራግብን ኮይነን ኣብቲ ናብ ቀዳማይ ሚኒስተር ብሪጣንያ ቦሪስ ጆንሰንን ካልኦት መራሕቲ ሰልፍታት ተሃገርን ሰደድዎ ደብዳቤ ቁጽር ናይቶም ነቲ ግጥም ክዕዘቡ ዝመጹ ሰባት ክውስኽ እንተደኣ ኮይኑ ዝገደደ ጠንቂ ምልባዕ ኮሮና ክፈጥር ስለ ዝኽእል ኣብ ርእሲ ግቡእ ቅጥዕታት ኮሮና ቫይረስ ፓስፖርት ክታበት ኮሮና ዘለዎም ሰባት ከም ዝሳተፉ ክግበር ጠሊበን ኣለዋ ብመሰረት መምርሒ ቦሪስ ጆንሰን ቁጽር ናይቶም ድሕሪ 17 ጉንበት ንግጥም ዩሮ 2020 ንምዕዛብ ናብ ሜዳ ክመጹ ዝፍቀዶም ሰባት ክሳብ 22500 ጥራይ ክኸውን ዝብል እኳ ተኾነ ነዚ መደብ ግና ሓለፍቲ ዓቀባውን ተቃዋሚ ሰልፍታት እቲ ሃገር ምስ መራሕቲ ሰልፊ ዕዮን ኤስኤምፒን ክሳብ ሕጂ ኣይተቐበልዎን ኣለዉ ስክፍታ ናይተን ኣካላት ስፖርት ኤውሮጳ ድማ ብፍላይ ኣብ መዛዘሚ ግጥም ዩሮ 2020 ቁጽሪ ተዓዘብቲ ክሳብ 9000 ክዛይድ ስለ ዝኽእል እቶም ዝውሰኹ ሰባት ፓስፖርት ክታበት ኮሮና ዘለዎም ጥራይ ክኾኑ ደኣ እምበር እቲ ናብ ሜዳ ምእታው ነጻ ክግደፍ ከም ዘይብሉየን ዝጽዋዓ ዘለዋ እተን ኣካላት ስፖርት ብሰንኪ ኮሮና ቫይረስ ካብ ደገፍተን ዝረኽብኦ ዝነበረ ኣታዊ ብምቁራጹ ኣብ ከቢድ ቁጠባዊ ቅልውላው ኣትየን ስለ ዘለዋ ፓስፖርት ክታበት ኮሮና ዘለዎም ደገፍተና ሜዳ መጽኦም ክዕዘብዎን ልዑል ትጽቢት ገይረን ኣለዋ ዳኛ ንሃላንድ ፈርመለ ኢልዎም ብሶሉስ 6 ሚያዝያ ኣብ ቀዳማይ እግሪ ግጥም ርብዕ ፍጻሜ ሻምፒዮንስ ሊግ አንጻር ማንቸስተር ሲቲ ገጢሙ 2-1 ዝተሰዓረ ኮኸባት ቃዕ ጀርመናዊት ክለብ ቦሩሲያ ዶርትመንድ ኤርሊን ሃላንድ ድሕሪ ጸወታ ንሓገዝ ጽጉማት ተባሂሉ ኣብ ቀይሕን ቢጫን ካርድ ናይ ዳንነት ክታሙ ከንብር ከም እተሓተተ ተሓቢሩ ንሃላንድ ኣብ ቀይሕን ቢጫን ካርድ ናይ ዳንነት ክታሙ ከንብር ዝሓተቶ ድማ ምክትል ዳኛ ማሕበር ኩዕሶ እግሪ ኤውሮጳ ሮማንያዊ ኦክታቪያን ሶቭሬ ኮይኑ እቲ ክታም ተሸይጡ ኣታዊኡ ንመናበይ ኦቲዝም ክውዕል ብዝብል ከም ዝኾነ ተፈሊጡ ወዲ 47 ዓመት ምክትል ዳኛ ሶቭሬ ሃላንድ ካሜራ ሲቲ ክሳዕ ዝወጽእ ኣብ ኮሪደር ምስ ተጸበዮ ቅርብ ኢሉ ኣብተን ክልተ ናይ ዳንነት ካርድታት ክታሙ ከንብር ክሓቶ እንከለዩ ብካሜራ ተላዒሉና ማዕከናት ዜና ተጋዊሑ ሃላንድ ድማ ብተግባራት ናይቲ ምክትል ዳኛ ተደናጊጹ ክታሙ ከንብረሉ ተራእዩ እቲ ምክትል ዳኛ በቲ ዝገበሮ ብሰፊሑ ክውቀስ እንከሎ ብፍላይ ተኸላኻላይ እስጳኛዊት ክለብ ሬሲን ሙርሲያ እንግሊዛዊ ጆሌን ሊስኮት ነቲ ተግባር ስራሕ ቆልዓ ክብል ተቃውሙኡ ኣስሚዕሉ ኦወን ሃርግሪቪስ ተባህለ ገዲም ተጻዋታይ ብወገኑ ምክትል ዳኛ ሶቭሬ ውሽጣዊ ዕላሙ እኳ ዝጽላእ እንተዘይኮነ ኣብ ቅድሚ ካልኦት ተጻወቲ ግና ክገብሮ ኣይነበሮን ግዜውን ኣይመረጸን ምዝምልከቶም ኣካላት ተዛሪቡ ክገብሮ ነይሩዎ ክብል ርእይቱ ይሂቡ ማሕበር ኩዕሶ እግሪ ኤውሮጳ ካብ 2015 ጀሚሩ ንትካል ኦቲዝም ክሕግዝ ዝጸንሐ ኮይኑ ምክትል ዳኛ ሶቭሬ ከምኡ እንተገበረውን ዘኽፍኣሉ ከም ዘይኮነ እዩ ዝግለጽ ዘሎ ምክትል ዳኛ ሶቭሬ ንፔፕ ጓርዲዮላውን በተመሳሳሊ ክታሙ ከንብረሉ ክሓቶ ሓሲቡ ምንባሩ ተፈሊጡ
ተወሰኽቲ ዜናታት ናይ ወትሩ መቐናቕንቲ ላሊጋ ስፓኛ ዝኾና ክለባት ባርሳን ሪያል ማድሪድን ቀዳም ምሸት ኣብ ግጥም ኤል ክላሲኮ ክጠማጠማየን እቲ መርገም ዝበጽሑ ተጻዋታይ ክመስል ካብ 2018 ንድሓር ልዳት ሪያል ማድሪድ ክደፍር ዘይከኣለ ዘሎ ሜሲ ድማ ኣብዚ ናይ ቀዳም ግጥም ንኹዕሶ ምስ ሰኪዐት ማድሪድ ከራኸባ እንተዘይክኢሉ ንዕድሉ ብዘይ ቃል ዓለም ምስ መርገማት ተኣሳሲሩ ክሪኦ ክግደድ ምዃኑ ብዙሓት ተንተንቲ ስፖርት ርእይቶኦም ይህብሎም ሜሲ ክርስቲያኖ ሮናልዶ ኣብ ክራማት 2018 ካብ ማድሪድ ካብ ዝወፅእ ንድሓር አንጻር ማድሪድ ኣብ ዘካይዶ 6 ግጥማት እንኮሸቶ ከመዝግባ ይከኣለን ጥራይ ዘይኮነ ኣብተን ብደቂ ጋንቱ ዝተመዝገባ ሸቶታት እውን እግሩ ክሕውስ ኣይከኣለን እታ ኣብ ልዕሊ ማድሪድ ዘመዝገባ ናይ መወዳእታ ሸቶኡ ኣብ መበል 36 ግጥማት ላሊጋ ናይ ዓመተ ስፖርት 2017-18 እያ ነይራ ኣብታ ግጥም ክልቲአን ክለባት ማዕረ 2-2 ምፍልላየን ይዝከር ማንቸስተር ዩናይትድ ንብሉጽ ኣከፋፋሊ ዌስት ሃም ዴክላን ራይስ ንምፍራም ዘኽእላ መገድታት ከተናድ ምዃና ተሓቢሩ ብመሰረት ጸብጻብ ደ ኣትሌቲክ ማንቸስተር ዩናይትድ ንጂዜ ሊንጋርድ ና ዌስት ሃም ብቋሚ ክሸጦ ኣምሳይ ድማ ነተወድዕ 22 ዓመት እንግሊዛዊ ከተፈርሙያ እትደሊ ዘላ እንተኾነ ራይስ ሓደ ካብቶም ኣገደስቲ ተጻወትቲ ናይታ ክለብ ብምዃኑ ማንቸስተር ዩናይትድ ብቐሊሉ ከተሰጋግሮ ከም ዘይትኽእል ይሕበር አርሰናል ንተኸላኻሊ ኢንተር ሚላን አሽራፍ ሐኪሚ ተጣይቀሉ ከም ዘላ ተፈሊጡ ብመሰረት ጋዜጣ ደስታን አርሰናል ነተወድዕ 22 ዓመት ሞሮካዊ ከተፈርሙ እትደሊ ዘላ ተኸላኻላይ ሄክተር በለሪን ዝመጽእ ክረምቲ ክገድፋ ከም ዝኽእል ኣብ ዝግለጸሉ ዘሎ እዋን እዩ አርሰናል ዋላ ኳነት ተኸላኻላይ ና ሜዳ ከተሰጋግሮ ድሉት እንተላ ኢንተር ሚላን ግና ክሳብ 43 ሚልዮን ፓውንድ ክትሓታ ከም እትኽእል ግምታት ኣሎ እዚ ከምዚልን ኮሎ ተኸላኻላይ አርሰናል ኬራን ቴሪኒ ዝመጽእ ክረምቲ ናብ ሪያል ማድሪድ ወይ ናብ ማንቸስተር ሲቲ ከመርሕ ድሉ ከም ዘሎ ተሓቢሩ አሰልጣኒ ቶተንሃም ጆዜ ሞሪኖ ነታ ጋንታ ዳግማይ ንምህናጽ ክሳብ 7 ዝኣኽሉ ካብ ተጻወቱ ናብ ዕዳጋ ከውርዶም ከም ዝኽእል ይሕበራሎ ሳንቼዝ ሴርጂ አውሬር ደላ አሊ ሃሪ ዊንክስ ሪያን ሴሴግኖን ጁዋን ፎይዝን ኤሪክ ላሜላን ድማ እቶም ዝመጽእ ክረምቲ ካብታ ጋንታ ንኽወጹ ማዕጾ ክኽፈተሎም ዝኽእሉ ተጻወቱ ከም ዝኾኑ ጋዜጣ ደሚረር ጸብጺባ ቶተንሃም ዝሓለፈ ሰንበት ምስ ኒውካስል ማዕረ ብምፍልላይ 2 ነጥቢ ድሕር ምብኻና ኣብ ልዕሊ አሰልጣኒ ኣኽግበር ጸንሐ ጸቕጥታት መሊሱ ዛይዱ ከም ዘሎ ይዝግለ ማንቸስተር ዩናይትድ ንዶኒ ቫን ደ ቤክ ዕዳጋ ትደልየሉ ከም ዘላ ተገሊጹ ብመሰረት ጋዜጣታት ዓዲ እንግሊዝ ማንቸስተር ዩናይትድ ነቲ ሆላንዳዊ ተጻዋታይ ምስ ናይ ጁቬንቱስ አድሪያን ራቢዮት ክትለዋወጦ እትደሊ ዘላ ቫን ደ ቤክ ዋላ እኳ ኣብ ፈለማ ናይ ዝዓመተ ስፖርት ዚ ብ40 ሚልዮን ፓውንድ ወጻኢታት ካብ አያክስ ናብ ሜዳ ኦልድ ትራፎርድ ክሰጋገር እንተኸኣለ ሶልሻየር ግና ንዕኡ ኣብ መንበር ተቀየርቲ ኮፍ ኣቢሉ ንብሩኖ ፈርናንዴዝ በተደጋጋሚ ዘሰልፍ ዘሎ አጥቃዓይ ባርሴሎና አንቶኒዮ ግሪዝማን አቦ 3 ቆልዑ ኮይኑ ዘሎ ተጻዋታዩ ሰለስቲኦም ደቁ ኣምነን ናይ 3 ዓመታት ፍልሊ ኣብ ሓደ ዕለት ኩሎዱ ብምኽኣሎም ድማ ንብዙሓት ገሪሙሎም ብመሰረት ጋዜጣ ማርካ ሰለስቲኦም ደቁ ኣብ 8 ሚያዝያኦም ተወሊዶም ብሕጂ ዝወልዶ ራብዓይ ቆልዓውን 8 ሚያዝያ ክውለድ እቲ ወዲ 30 ዓመት ፈረንሳዊ ተስፉ ይገልጽ ናይ ቅድም ኮኸብ ተጻዋታይ ሊግ ኩዕሶ እግሪ አሜሪካ ዝነበረ ፊሊፕ አዳምስ ኣብ ዝሰሙን እዚ ኣብ ክፍለ ሃገር ኖርዝ ካሮላይና ን5 ሰባት ቀቲሉ ህይወቱ ባዕሉ ከጥፍእ ብምኽኣሉ ንብዙሓት ወገናት ኣሰንቢዱሎም እቲ ወዲ 33 ዓመት አሜሪካዊ ሬስኡ ዝሓለፈ ሐሙስ ከም ዝተረኽቡን ክፍለጥ ተኻኢሉሎም 4 ካብቶም ዝቀተሎም ኣባላት ሓንቲ ስድራ ማለት ኣቦን ኣደን ምስ 2 ደቆም ክኾኑ ከለው እቲ ሓምሻይ ድማ ምስኦም ከም ሰራሕተኛ ገዛ ኮይኑ ዝነበረ እዩ አዳምስ ነቲ ኣጥፊእካ ናይ ምጥፋእ ሰይጣናዊ ተግባር ስለምንታይ ከም ዝፈጸሙ ዛጊት ዝተፈልጠ ነገር የለን ዝኸበርኩም ፍትዋት ተኸታተልትና ንሎሚ ዝበልናዮ ትሕዝቶ ዜናታት ስፖርት ኣብ ዝፈጽምና ለና ናይ ወትሩ ምክትታልኩም ምትባዕኩም ንቐፌታኩም ከይፍለየና እናተላበና ክንፋንወኩም ኣብ ሲኔማ ጥዑም ዝመቀ ኮሜዲ ድራማ ዕላላት ዋዛታት ስፖርት ፊልም